كابتا حدا قاز جمرة قاطبتنا معلتي كل سب كان ما أثرت خوات أفكيد اللي بزخانة تأثير السب تفريد السب نعناس قبلنا نقرلن جنزب كأني مسحوت أي دارجني مالتي كل اللي قتلك هم المحرة تقبرله سخاتكم بأخاتكم جن حق ساتنا أقدم دلو دك أو حق ساتيمي نشتغلوا مساجري مثلا كساجر مثلا كفلت كم دي حلف نيرو نخنبلي حجي نحنا أنا كم حواء أبا متن حواء معباية والحمسان حمشان عمتي حداقات لزوغان نمبر كلنا زما بزلنا كاموت استرف ولا حدا سبب يبلنا كلنا تي نموداتا اجا هيوتنا موتيو تخلي وفيرو خاتو ساتنون وفيرن كاتوا حناون وفيرنا خاتو إلنا إنا دا تبقيسنا نمبر إذا خقاتمنا أي حسبنا كندي كبري نعاتاتن جنة السماء يعرفن نعخاتكم كأتخبركم من بركتكم من أيقدفكم حزبنا حزب إرترا عدلنا ذاتنا قدف كابسب أما خاني قبل واجي قصان حق نزبيو زين ركبيلو ناب حقي إذا قرب حزبي زلنا نحن ناب حاجر ملو ناب علم ملو كمهر زخيل تمهرتي بأخوم إنه تودي له ناتات النجار ترأي السبزي جن أب حدا كيود قلت إفكم حزوه بمبال ولا احنا خمس مجلات نتكم نجي نسرح تقداينا أبصبق أبسناي أفقر أنت توديو نحنا نعسر طريق دخام كوينا أي سوعينا هاجري حتاتني تتمليو عين عخندي خلو نمليو لعل بنز معبنا وتنشف لي سعد خبادريكي خدم رجل دمبر صايبكي حلاف ديو عقل لك خلو الريح حتاتني تتمليو عين عخندي خلو نمليو لعل بنز معبنا وتنشف لي سعد خبادريكي خدم رجل دمبر صايبكي حلاف ديو عقل لك خلو زستمعكي واسقدمي قوكر ملابسكي نازي عندي يوم قالي أملكي نازي عندي يوم إرهي غالي أملكي إرهي ناجغي عقم دكغي انت يا سمي أصدمي مني ميريو مفتح أبيني كم زي ما موقو أفتح فخي نا أخدمو زيف دموغي نا أخدمو إرهي زيف دموغي عجب إرهي إرنا نا أخديو زم صدرا كلها ناخذ نبل مجمريا نقع قص الرأينا اجي كبرات ولدي دحان دو عيلكم كميلكم وعيلكم دحان دقنيكم كميل لهم يبلو له
هراي كابزي قصيلنا مجمريا ببثارة اتي قدمي حجي زغبرنايو ترالالو ساتكم لومي كونكم محيركم بمقصال حجي نفس وكف اتي زتفرارمنا الورقت كننبوينا بدحرو ناي سدرابيت قال بخالعي مسغانا خا بزوم ولدي كقربي بسدرابيت نفسهر ويزورو صقه ጎይቶም يعبيو خنجمرينا هاجر ኤርትራ ጉዳይ ውዕል ዕርቂ መማቲት ነፍስሄር ወይዘሮ ጽገ ጎይቶም يعبيو بولادن أبوي كشي ردا قبر مدهين قجام أدراشا عد قيح فتصام حدقا آتو تخلي قرقش تخلي ميكائيل كحاسي أدراشا عد قيح نحنا سدرابيت موتي فتصامي حدقان تباهلنا سمنان أدراشنان أب لعلي تتقصنا بسبيلا وحقي عنقص 33 13 33 46 زفقدو كمدي صعب وعل عرقي فصيمنا علنا نسو دما فصامي حدغا لاند كروزر زعينتا قصر سليدا ER 1 C 15 38 ناي غزا مكينه حيزو قبارو صعينو ناب نعلتو كيدو أبتي بوتا بصيحو سنة سرعات قبري تفصيمو تسافرتي نناب عدوم كملسو إنا تسافرو خلو أب مكينة بزقاتمي من قسقاس مخنيات مكينة ناب دحريئة زنبري قدل بمصدف هيوت نفسهر صقي قويتهم يعبيو حالفو بزي دما سدرابيت فصامي حدغان اشماغلاتاتن حدغا كاب زتفصملو علت جميرم اب غزا قداي بمخاد بممللاس بتسمعهم حزن قليصهم فصامي حدغا بوغنو باكل قريبو زتسمعو مرير حزن قليصو سدرابيت مواتيت بوغنم اتي أقاطامي وزبي كم استفصمه ترديهم بتي منفساوي امنت هيوت ناي እግዚአብሔር እያ ፈጣሪ ድማ ኣብቲ ዝሓርያ ግዜ ይወስዳ ዝብል ቅዱስ እምነት ሰናይ ሓሳብ ፈጻሚ ሓደጋ ንሓፍትናን ወላዲትናን ክቀትል ኢሉ ኣይወፈረን ብሓባር ገይሾም ብሰላም كملسو لباوي ديليتهم نيرو فقاد እግዚአብሔር ኮይኑ ድማ ሓደጋ ኣጋጢሙ ኢሎም ስድራቤት ፈጻሚ ሓደጋን ሽማግለታትን ከምቲ ሃይማኖትናን ባህልናን ልምድናን ነቲ ዘጋጠመ ናይ ሞት ሳዕቤን ንምዕራፍ ዝገበርዎ ናይ ዕርቂ ጻዕሪ ከምቲ ስቢላዊ ሕጊ ዓንቀጽ 291 2013 ዘፍቅዶ ንስድራቤት መዋቲት ግቡእ ሲቪላዊ ናይ ህይወት ካሕሳ ክንከፍል እኳ እንተበሉ ፈጻሚ ሓደጋን ካብ ዝኾነ ዕዳን ካሕሳን ነፃ ኢልናዮ ኣለና ምስ በሉ ስድራቤት ፈጻሚ ሓደጋ ስድራቤት ግዳይ ዝገበርዎ ምሕረት ሞራላውን ሕልናውን ቅሳነት ዝፈጥር ልባዊ ተግባር ምዃኑ ልዑል ምስጋና ንገልጽ ብምባል ክልቲኡ ስድራቤት ብይቕረ ይፍታሕ ሙሉእ ዕርቂ ፈጺምና መዋቲት ነፍስሄር ጽገ ጎይቶኦም ይዕብዮ ብውላደን أبوي كشي ردا قبر مدهين فصام حدقان أتو تخلي قرقس تخلي ميكائيل كحسن
ስድራ ቤት መዋቲት አቶ በርሄ በረቀ አቶ ኤፍሮም ገብረኺዳን ስድራ ቤት ፈጻሚ ሓደጋ አቶ ዕቁባ ገብርኤል ሃይሌ አቶ አማኑኤል ተስፋ ሽማግለታት አቶ እርሚያስ ጸጋይ አቶ ገብረኺዳን አብርሃ ቀሺ ጣዓሜ ቀሺ ገብረ መስቀል አቶ ኸሰቴ ተክለ ማርያም አቶ መልአከ ተስፋ ሚካኤል ቁጥር መንነት ኣለዎ ዓወት ንሓፋሽ እዚኣ ናይ እንዳበይ ቀሺ ማለት እዩ هراي كبرات سدرابيت كبرات عبيتي كبرات حتى هيمانوت كم زي حجنا يز قدم قلت صنحه تمقلص ون كوميو مواتي نفسي هر تبرح قبر مريم برهه سدرابيت مواتي هذا بعل بيت اتو تسفى قبر زرع ابرها ادرشا عدقيح قصر مننا تالو اتو تخالي قبر خيدان برها فصام حدقا مالتي قصر مننا تالو አቶ ተክለ ገርግስ ገብረ ሚካኤል ከሐሴ ፈጻመ ሓደጋ አድራሻ ዓዲ ቀይሕ ቁፅሪ መንነት ኣለዎ ንሕና ስድራ ቤት መዋቲ ተፈጻሚ ሓደጋን ተባሂልና ስምናን አድራሻናን ኣብ ላልተጠቐስና አንቀጽ 33 15 ዝባር 33 46 ዝፈቅዶ ከምዚ ዝስዕብ ውዕል ዕርቂ ፈጺምና ኣለና ንሱ ድማ ፈጻመ ሓደጋ ላንድ ክሩዘር ዝዓይነታ ናይ ገዛ መኪና ቁጽር ሰሌዳ ኢአር ሓደ ኤ ዝኾነት ተሽከርካሪት መሪሑ ቀባሮ ሒዙ ካብ ዓዲ ቀይሕ ናብ ንዑልቶ ንኡዘባ ሰገነይቲ ከይዱ ኣብቲ ቦታ በፂሑ ስርዓተ ቀብሪ ድሕሪ ምፍጻሙ ተሳፈርቲ ናብታ ነናብ ዓዶም ክምለሱ እናተሰፈሩ ከለዉ ኣብ መኪና ብዘጋጠመ ምንቅስቃስ ምክንያት መኪና ናብ ድሕሪኣ ዝነበረ ገደል ብምጽዳፋ ህይወት ነፍሲ ሄር ተበርህ ገብረ ማርያም በሪሁ ሓሊፉ በዚ ድማ ስድራ ቤት ሽማግለታትን ፈጻመ ሓደጋን ካብ ዝተፈጸመሉ ዕለት ጀሚሮም ናብ ገዛ ግዳይ ብምኻድ ብምልመላላስን ዝተሰምዖም ሓዘን ገሊጾም ፈጻመ ሓደጋ በወገኑ በኣካል ቀሪቡ ዝተሰምዖ መሪር ሓዘን ገሊጹ ንሕና ስድራ ቤት መዋቲት በወገንና እቲ ኣጋጣሚ ወዝቢ ብዝተፈጸመ ተረዲእና በቲ መንፈሳዊ እምነት ህይወት ናይ እግዚአብሔር እያ ፈጣሪ ድማ ኣብቲ ዝሓረያ ግዜ ይወስዳ ዝብል ቅዱስ እምነት ሰናይ ሓሳብን መሰረት ብምግባር ፈጻመ ሓደጋ ንበዓልቲ ቤተይ ሓፍተይን ክቀትል ኢሉ ኣይወፈረን ብሓባር ገይሾም ብሰላም ክምለሱ ልባዊ ድሌቶም ነይሩ ፍቃድ እግዚአብሔር ኮይኑ ሓደጋ ኣጋጢሙ ስለዚ ፈጻመ ሓደጋን ስድራ ቤትን ሽማግለታትን ከምቲ ሃይማኖትና ባህልናን ልምድናን ዝፍጽሞ ስርዓተ ዕርቂ ንምግባር ነቲ ዘጋጠመ ሞትን ሓዘንን ንምጽንናዕን ንምዕራፍን ዝገበርዎ ናይ ዕርቂ ጻዕሪ ሲቪላዊ ዕንቂ አንቀጽ 209 ሓደ ዝባር 221 ዝኡዝዞ ስድራ ቤት መዋቲት ግቡእ ናይ ህይወት ካሕሳ ክኽፈሉ ኣለዎም እንተበሉ ብወገን ስድራ ቤት ግዳይ ግን ንሕና ካብ ፈጻሚ ሓደጋ ንኸፍሎ ካሕሳ የለን ስለ ዝበሉ በቲ ትካል ብመድሕን ኢንሹራንስን ዝኸፍሎ ናይ ህይወት ካሕሳ ተኸፊሉ ሙሉእ ዕርቂ ክግበር ኣፍቂዶም በዚ ድማ ስድራ ቤት ፈጻሚ ሓደጋ ብወገኖም ንስድራ ቤት ግዳይ ዝገበርዎ ምሕረት መራላውን ሕልናውን ቅሳነት ዝፈጥር ሰናይ ተግባር ምዃኑ ሓቢሮም ነዚ ተገበረልና ቅዱስ ተግባር ልባዊ ምስጋና ንገልጽ ኢሎም በዚ መሰረት ክልተ ወገናት ብይቕረ ይፍታሕ ሙሉእ ዕርቂ ከም ዝፈጸምና ኣብ ቅድሚ ሽማግለታት ብልሙድ ክታምና ነረጋግጽ ስድራ ቤት መዋቲ በዓል ቤት አቶ ተስፋ ጋብር ዘርአ አብርሃ አቶ ተኻሊ ገብረ ኪዳን በርሄ ፈጻመ ሓደጋ አቶ ተክለ ገርግስ ተክለ ሚካኤል ከሐሴ ሽማግለታት አቶ ተስፋይ ኪዳነ ገብረ ስላሴ አቶ ክፍል ማርያም ቀሺ ሓጎስ በርሄ አቶ ተስፋ ማርያም ፍስሐየ አርአያ እዚኦም ናይ ደናኤም ማለት እዩ
ስድራ ቤት ፈጻሚ ሓደጋ አቶ መብራህቶም በርሄ ብስራት ቁፅር መንነት ናይ ኩሎም ኣለዎ አቶ ሃይለ ሓጎስ ደስታ ናይ ሓባር ሽማግለታት ዕርቂ ቀሺ ጣዕሜ ገብረ መስቀል አቶ ኦባ ገብርኤል ሃይሌ አቶ መልአከ ቀሺ ተስፋ ሚካኤል ቁፅር መንነት ኣሎ ክታም ኣለዎ ሁሉ ኣለዎ ማለት እዩ እዚ እንታይ እዩ አቦታትናን ወለድናን እዚ ቀሊል ሕቶ ኣይኮነን ሰብ መይቱ መገመት ዝበሃል የብሉን ብሙልዮን ኣይግመት ብኻልእ ዝኾነ መገመት ይብሉን ግን ንስኹም ንዝገበርኩሞ ፍታሕን ኣረኣያን ምሕረትን ንምምስጋን ዝተገብረ እዩ ስለዚ ኩልኩም ነዚ ክሰምዑ ኢና ኣንቢብናያ ዘለና እሞ ሰናይ ተግባር ይግበረልና ናይ ብሓቂ እዚ ዝገበርኩሞ ከምቲ ዓንተ ዝጠቐስናዮ ኣዝዩ ኣብነታዊ ሕድገትን ኣብነታዊ ሰናይ ምግባርን ምስ እግዚኣብሔርን ደቂ ሰባትን ዘተዓረቕን ንኻልእ ኣብነት ናይ ፅቡቕ ዝኸውንን እሞ ናይ ብሓቂ እዚ ዘምክረኩም እዚ ዝሕሰበኩም እዚ ዘፈፀመኩም ልኡል እግዚኣብሔር ይልብኹም ኣብርሂልኩም እሞ ነዚ ዘብርህ ቅዱስ እግዚኣብሔር ኣምላኽና ክብርን ምስጋና ንዕኽኖ ነተን ብሞት ዝቐደማና ኣሕዋትናን ኣዴታትናን ከዓ ናይ ዘለዓለም ርስቲ የውርሰን ንስድራ ቤት ከዓ ሓዘነ እዮብ ይግበረልኩም ምስ ጸጋ ይግደፋኹም ንብል ኣለና ኩሉ ህዝቢ እውን ዝሰምዐን ዝረኣየን በዚ ተሓጒሱሎ እሞ ሕቲ ሓዘንኩም ናብ ሓጎስ ክልውጦ እግዚኣብሔር ፍቓዱ ይግበር የቐኒልና ክብረት ይሃበልና ብመዋቲት ነፍስሄር ፀገየ ጎይቶኦም ይዕብዮ ስድራ ቤት ድሓን ሓዲርኩም ዝኾነ ኮይኑ እዚ ሕጂ ዝግበር ዘሎሲ እግዚኣብሔር ከምዚ ሕጂ ዝኾነ ዘሎ ፍጹም ይግበረልና ተዛረብኩሞ ዝኾነ ተሰርሐ ዝኾነ እዚ ሕጂ ዝስራሕ ዘሎ ናብ ንእስ ወለዶ ምሕላፍ እዩ እዞም ሰለስተ ግዳያት ናይ ወለዲ ኮይኖም ዘለዉ ከዓ እግዚኣብሔር ይግበረሎም ኣምላኽ ሓቢርዎም ንኣታተን ንመንግስተ ሰማይ ንኣታቶም ከዓ ምስ ጸጋ ይግደፍኦም ሕና ጽቡቕ ርኢና ጽቡቕ ከዓ ሰሚዕና ገፊሑ እንድዩ ኣብዚ ክኸውን ኣይግባእ ነይሩ ገፊሑ ተጻቢቡ ፅር ዝበለ ይኸውን ነይርዎ ግን ምግፍሑ ከዓ ዘይፅላእ ንዝነኣሰ ንንእሽቶ ወለዶ መሰጋገሪ መታን ክሰጋገር መሳን ክፈልጥ ከምዚ ይሕለፍ ነይሩ ንኽንብል ኢና ንዛረብ ዘለና እምበር ኩሉ ተዘሪቡ ዝተባሃለ ዝኾነ እቶም ዝመሃሩ እግዚኣብሔር ይግበረሎም ንአን ከዓ መንግስተ ሰማይ የዋርሰን ሕና ጽቡቕ ርኢና ኢና ይቐኒየልና ክብሪ ሃብኩም ንሒርና ኢና ንሕና ስድራ ቤት ናይ ጽገ ኣቐዲመ ክብሎ ዝደሊ ክቡራት ሊቃውንቲ መራሕቲ ሃይማኖትን መራሕቲ መንግስቲ ኤርትራን ክብርን መጎስን ይሃበልና ከምዚ ሕውነት ከዓ ኣየሰኣነና ሕውነትና ከዓ ቐጻልን ነባርን ይግበረልና ካብ ሓደጋ ከዓ ይድሕነና ከም ዒበት መጠን ካባይ ዝዓብይውን ነይሮም ክብረት ይሃበለይ ስለ ዘፍቀዱለይ ኣፍቂዶም ከዓ ተዛረብ ስለ ዝበሉኒ ክዛረብ ተገዲደ ኣለኹ ማለት እዩ ስለዚ ናይ ስድራ ቤት መዋቲ ሓውትና ኣበባ ጣዕሜ ብርሃኔ ወዲ መዓሾ ወቶስ ወዲ ክንፈ እቲ ጉዳይ ተጋጢሙ ንሰብ ዘጋጥሞ ምግጣም ስለ ተረኽበ ከዓ እቲ ዋና ነገር ኣብ ሰላምን ኣብ ሕውነትን ኣብ ዕርቅን ተፈጺሙ ሕውነትና ኣየቋራርጸልና ኣየሳእነና ንመወት ስድራ ቤት ጽንዓት ይሃቦም በርከት ትግደፈሎም ንኣ ከዓ መንግስተ ሰማይ የዋርሳ ብወገን ናይ ወዘሮ ኣበባ ጣዕሚ ከዓ ምሕረት ኣዚዝና ኣለና ምሒርና ኣለና እዚ ወድሓንኩምን ዝኾነ እቶም ኣባታትን ኣሕዋትን ዝወዳእኹሞ እንዶ ዓቢ ግን ከም ሓቂ እቲ ተገብረ ጽቡቕ ቀሊል ኣይኮነን መምሃሪ እዩ ንድሕሪ ዘሎ እዚ ከዓ ንኹላህና ነዞም ኣብዚ ዘለና መምሃሪ እምበር እቲ ቅረ ንፍታሕንስ ቀደም ተወዲኡ እንድዩ ሕጂ ግን ብዝኾነ ይኹን ብወዘሮ ኣበባ ጣዕሚ ብርሃኔ ዝተገብረ ቅረ ንፍታሕን ብጣዕሚ ጽቡቕ እዩ ነፍስሄር ኣበባ ጣዕሜ ናፃ
ይፍታሕ ኢልና ኣለና ኩሉ ከዓ ኩሉ ቤተሰብ ይፍታሕ ኢሉ እዩ ናፃ ኢሉ እዩ እዚ መዓልቲ እዚ ክቡራት ኣቕሽትን ሊቃውንትን ነዚ በዓልና እዚ ክትኽብሩ ምምፃእኩም ናይ ብሓቂ ናይዚ ዕርቀ እዚ ክትዕጅቡ ምምፃእኩም ብጣዕሚ ነመስግን ናይ መንግስቲ ሓለፍቲ ወኪልን ምሕዳራትን ዘለዎ ኣካል ብምዃኑ ብጣዕሚ ንሕና እዚ ሞት እዚ ክብሪ ዘለዎ ሞት ምዃኑ ኢና ንፈልጥ ሕጂ ንሕና ኣነ ከም ሓዋ ኣበባ መጠን ሓዋ እየ ምዕባየ እያ ዋል 55 ዓመት እየ ኣብዚ ሕጂ ምናልባት እቲ ዕርቂ ቀደም እዩ ተፈፂሙ ኣነ ክገልፆ ዝደሊ እንታይ እዩ ሞት ብዙሕ ዓይነት ሞት እዩ ዘሎ ኩላህና ንፈልጦ ኢና እዛ ቆልዓ እዚኣ ካብ ገዛኣ ተበጊሳ ቀብሪ ቀቢራ ሓትና ክትቀብር ንዕልቶ ዝበሃል ዓዲ በፂሓ ንኽትምለስ ገዛኣ ዓፅያ ምስ ከደት ዘይተመለሰታ ገዛ ብሬሳ ኮይና እያ ተመሊሳታ ናብኡ ማለት እዩ ሕጂ ንሕና እንታይ ኢና ንምት ዘለና እቲ ምሕረት ምሕርና ኢና ከም ስድራ ቤት ግን እንታይ ክበሃል ዘሎ እቲ ንእስነት ኣይምነን እዩ ሃብትና ንእሽተ እያ ኣነ ዘኽብራን ዘፍቅራን ሃብቲ ኣብዚ ኣኸላይት ንብረትሳ እያ ብዝኾነ ነገር ሕጂ ክትጎለኒ ክእላ ቀሊል ኣይኮነን ከቢድ እዩ ከቢድ እዩ ብዙሕ ነገር ስለ ዝረኣና ብዙሕ ነገር ስለ ንኣምን ብብልዒ ኮና ንሕና ንዛረብ ብልዒ ተበዝሐ ውዳእ ተዋሓደ ውዳእ ዋጋ ይብሉን ኣይንኣምንን ንሕና ብኡ ሙሉእ ዓሌትናን ኣባሃትና እውን ነይሮም እዮም ሽዑ ግዜ ኣባሃትና እውን ነይሮም እዮም ኣባሃትና ደው ኢሎም ተዛረቦ ሽማግለ ዕርቂ ሰሚዖም ማኹም ኣወ ኩሎም ዓዲ ወሪድና ኢና ኣብ ዓዲ ወሪዶም ተዛረቦ ንሱስ ምስኣ ወፊሩ እንዲ ነይሩ ዝገር መዓልቱ ስለዚ ኣኸል ስናግፊ መፂና እምበር ምስኣ እንዲ ወፊሩ ነይሩ መዓልቲ ስለዚ ኣኸለ ግን እቲ መዓልቲ ኣይተወድአን ናይተን ተወድእኻ መዓልቲ ይብወን ኣምላኽ ኣዚዙ ተወዲእለን ተባሂሉ ኣባታትና ኩሎም ዓበይቲ ናይ እንዳ ሰብኣይ ነይሮም እዮም ናይ እንዳ ጓል እውን ነይሮም እዮም ማለት እዩ ስለዚ ሕጂ ክልቲኦም የለዎም ቶም ዓበይቲ እምበር ነይሮም እዮም ሽዑ ሕጂ ኩላህና ዓሌት ዝበሃል ብምሉኡ ህዝቢ እምበኾኻት ከይተረፈ ተኣኪቡ ምዕረት ዘካየደ እዩ ሕጂ ነካየደ ዘለና ንሕና ወግዓዊ ንክኸውን ንህዝቢ ንክምህር እዚ ሓላፍነት እዚ ንዝወለዶ ይኹን ንኻልእ ኣካል ይኹን ንሕና ኣሕዋትን ሓደ ስድራ ቤትን ስለ ዝኾንና ክመሓላለፍ ስለ ዘለዎ ብስምዒት ክንገልጾ ስለ ዘይብልና ንዝኾነ ዘጋጠመና ነገር ንመምሃርን ንስትምሃርን ዳኣ እምበር እቲ ዕርቂ ቀደም ተኻይዱ ወዲእና ኢና እሞ يغنيلنا نتنزمتها منقصة سمعي توارس نزلنا صناعتها يغنيلنا حجي كلنا أبزي تأخاخيمنا زلنا التموت سلزقاتمي تحرقا سلزقاتمي حرقا سلزخوان نمبر كلنا زماب زلنا كاموت استرف ولا حد سبي بلنان كلنا تي نموداتا اجاهيوتنا موتيو سلازي اتعرقي لك تفصيمو توم نقدف قديفنا لنا لعل زخوانا خا نتوم شماغله اتوم كله نز كله ابركتو ابزي سقعزا حجنا موداتا علت زدخمو ولا حدا زخفلهم يلن ولا حدا غزيوم سويهم كل نغروم اكايدوم ابزي ابصحمو قليل ايكونن نعاتومن كبيديو بزخوانا نسومن كمسغوني يزغبوم نتي حبرتسبنا خا اتباهلنا اتنبورنا هنا اكايدا نخيطفانا بحجي خاب حدقا ينفلنينا بحجي خموتا ينفلنينا سلت صلانا يخرحق لنا يكليني مسوينا زلنا كمزز امثله انا باباركا اي خلانا نحنا خا بمسرتو كابتن اي زنبر ازراربا قدن كستون زي تطقس اينبل كلنا محرنا اينا محيريو تحدقا تفصيمو ودون كفصيم لي وفرن نحنا بسلام كلنا اينا بسلام فصيمنا خنملس حاسبنا تاغاطامي بتا اغاطام خان احنا نحجي اب هيوتنا ويا بحنقلنا اين سفرو نكال حسابنا نخيد زياده انا خانه تمشماغله يخمسغنوكم زدلي كبرت يهابكم كم زي انا بابار اي خلانا نحبرته سبنا خان ولد السغاغر يورو بسم الله هذا املاك حراي دحان دوعلكم حراي دحان تغداي قديمكو تفصيم تخونه بز ساعات زغن بتفعالي مخنيات نهاجر كزرقاح زي فلت أخفلت
ዝኾነ ኣብነታውያን ኮይኖም ክርከቡ ኢልኩም ዝገበርኩሞ እዩ ዝኾነ ድሓን ዝኾነ እቲ ሞት ኩሉ ሻዕ ሞት ኣለዎ ግን ከምዚ ዓይነት ሞት ከጋጥም ከሎ ከምዚ ጌርካ ሽማግለታት ጌርካ ክግበር ተኻኢሉ ማለት እዩ ስለዚ ነቲ ሽማግለታት ዕርቂ ኾንኩም ኣብዚ ጉዳይ እዚ ዝነጠፍኩምን ዝተንቀሳቀስኩምን እግዚአብሔር ዓስብኹም ይሃብኩም ልክዕ ሓደ ሰብ ብሓደጋ ምስ ዘጋጥሞ ኣብ እስሪ ቤት ከይተረፈ ነይሩ ልክዕ ቅድሚ ዓስር ዘሎ ግዜ ብናትኩም ተኣሽሙኻ ወፂእ ማለት እዩ ስለዚ ተኣሲሩ ሰብ ተፈሪዱ ሰብ ንዓና ዝገብረልና ነገር የለን ገንዘብ ከዓኒ ምስ ህይወት ኣይዳረግን እዩ ማለት እዩ ስለዚ ንሕና ብገንዘብ ነብሎ ነገር ወላ ሓደ የለን ማለት እዩ ስለዚ ልክዕ ዘማ ቦታትኮ እኹል እኮ እንተነበረ በብ ዝግብኦ ክትስእ ተጸብየ ነይረ ከም ሓቂ የለ ኣቦይ ተስፋ ጋብር ኣብዝሎ ኣጎና ንሱን ክዛረብ ይግባእ ዝኾነ ከይተዛረብኩ ሱቕ ከይብል ንማለት እዩ ኣንትስየ ማለት እዩ ስለዚ ምሒርና ኣለና መሰረት ዘለዎ ዘረባ ቡዳቦ ይኹን ብዳኔ ኩሉ ክዕፆ ኣለዎ ተዓፅዩ ከዓ ባይታ ክወሃቦ እግቦ ስለዚ ሓፍትና ክትመውት ኢላ ኣይወፈረት ሓውና እውን ክቐትል ኢሉ ኣይወፈረ ንግሆ ተዘረብናዮ ዘረባ እዩ ንግሆ ተዘረብናዮ ዘረባ ስለ ዝኾነ ከዓ ናብኡ ክምለስ ኣይኮንኩን ስለዚ ወርቂ ተወዳእ እዩ ፍቅሪ ግን ኣይውዳእን እዩ ወርቂ ግን ተወዳእ እዩ በራሳይ ምዃኑ ስለ ዝኣምን ንሕና እውን ኣብቲ ጉዳይ እቲ ንኹሉ ርኢና ደቃ ይኹን ኣብዚ ዘለና ይኹን ኩላና ይህን ምሂን ኢልና ምሒርና ኢልና ንስኻትኩም እውን ካብ እግሪ ተኽሊ ጀሚርኩም ኣሊኹሞ ነቲ ዘረባ ኣይሓመቁምን ኮነልዩ ዝቐተለካ ኸመን ምሕረት ትገብረሉ ንስኻትኩም ብኣኻትኩም ግን ሕጉሳትና ኣብ ግዳም ዘለዉ ደቃ እውን ሕጉሳት የመ ሓንቲ ንዛረቦ ነገር የለን ንሕና ምሒርና ኢና ንግሆ ሕጂ እውን ምሒርና ኢና ኣነስ ቀቢረ እንዴ ክልቴና እናኸይና ክልቴና ቀቢርና ኣምላክ ክንሳ ሓሲቡላ ኣነ ግን ብንድሕሽ ወሪደ ከም ንድሕሽ ከይደ ከዓ ብንድሕሽ መፅእ እወይ ኣላ ብድሕሪ ኣላ ሓደ ኣውቲስታ ንዕበላ ኢሉኒ بعد سنة عفه كلا لا تساجران الجون هذا واي سو بلا بدحر نحنا يلحجنا مسجها دعواتي أركمنا كمنا حتى سما زي بلهم سماهم كاي تسألوا على بقى شحشكم سما يسنهم أنا من قصة سما يوارسا كلا لا يلمتن كن قتلنا كنا حاولنا نقبلنا نحنا جها أدقها ومزي وهارات تبلا كما أهار هيبهنا جها أدخلنا كمنا بركات كده فلنا وزونه هذا لكم يبلان وزي بنكسما يوارسد نبلنا راي انا كو اخي تزارب كو كيد لي انت زي كوي نمبر تغداي كمتي زحلفه سلاز ودعنايو بزح مزراب من وحي دلني بزخونه انا قند خمس غنوم دلي شنكولل كبلنا بتحدن نزوم ملعال ملأكن بعل اركبن زليوم هجي انت يا خبل دلي تخلي وفيرو خاتو نساتنون وفيرن كاتوا عناون وفيرنا خاتو إلنا دا تبجسنا نمبر إذا خقات منا حسبنا بزخنا جن نحنا حجي تشون كلل زبالكمو زابيهري هابلنا نخالد بحال نجار جن نحنا جن محرنا سلا زخنا نسخاتكم كبرتي هابكم أنا جن محرنا سلا زلا أنا حواي ودحتنا مساخاتكم كويني أخان لعن تحتن كبت أنا حسابي بزخنا كويني جن تنزمتا من قصة سماء يحبن نتنسخاتهم كأفرز عليهم بجابير تخفلوه يقني لي الموت لنا يوفرنان كمتنا يلها يوفران بطعمي تحقسنا إنا لعل تحت لكم دخل لعل تحت بالكم ما ترايبك نعنا كندي كبرئي نعاتاتن جنة سماء يعرفن نعخاتكم كأتخبرهم من بركتكم من أيقدفكم صلاة بركة كأن دك أم قدفلنا اسم أب وولد ومنفس قدوس آدو أملاك دحان دوعيلكم سم እግዚአብሔር رزق برن استمسغنن يكون حجين انا
كم حواتن كم شماقلن كنا هنا كنا مسجن مجمري حواتنا أو غفتلنا الصغمنا أبز دولتلنا الصغمنا أزيومنا مالتيو باقات أمو خينو أبت قبري أبت معلتي كلنا عينا نيرنا زم بزلنا ساتن እግዚአብሔር ፈቂድዎ መጸዋዕታ በጽሑ ተጸዊዐን ካብቶም ዘልዓሉን ዘንበሩን ኣብኡ ዝነበርና ኢና ብዘይ ቃል ዓለም ግን እንታይ እዩ ሞት ናብ ሰብ ግዳይ ኣይንገብርን ትብል ቃል ዝሓዝኩማ ህይወት ኢና ሕጂ ንሕና እዛ መምህርና እዚኣስ ክትገፍሕ ክትሰፍሕ ኣለዋ ንወለዶ ክትሓልፍ ኣለዋ ተባሂላ ሕጂ ዳግማይ ኣብዚ ንተኣኻኽብን ነጨንቐኩምን ዘለና ምክንያቱ ዝተገብረ ጽቡቕ ብሕጂ እውን ኣብቲ ሓደጋ ኣለና ግን እግዚኣብሔር ዘይፈቐዳ ሞት ኣይትመጽን እያ ኣብ ንእዲ ከምቲ ቦና ዝበልዎ ዓንተቦ ሰላም ሕድረኒ ኢልካ ደቂስካ ዘይምትስእ ኣሎ ማይ ክትቀድሕ ኣቢዕላ ምእታው ኣሎ እግዚኣብሔር እንድሕር ፈቒድዎ ኩሉ ግዜ ወዲ ሰብ መፀዋዕትኡ ብዘየግባይ ብዘይምቢ ተፀዊዑ ጥራሕ እዩ ዝኸይድ ምናልባት ግን ትልቦና ናትኩም እንታይ ሰብ ሕማቕ ሰብ ክበልዕ እንድሕር ደልዩ ምናልባት ናብ ሰብ የፀግዖ እዘን ሰባት እዚአን ሎሚ እውን ሰብ ቀቢርና ኢና ኣብዚ ዕለት እዚ መን ይክሰስ እግዚኣብሔር ኣይክሰስን እዩ ኩሉ እቲ መፀዋዕታ ናቱ እዩ ብምባል ብልቦና ርኢኹም ጠሚትኩም ነፃ ኢልና ኣለና ክትብሉ ከለኹም እዚ ነፃ ዝብልዎ ዘለዉ ፅባሕ እውን ወፈርቲ ኢና ኩልና ኢና ንወፍር ኩልና ኢና ሓደጋ ዘጋጥመና ፈጻምን ተፈጻምን ኣብኡ ኣለና ስለዚ እንታይ እዩ ንሕና እግዚኣብሔር ይፈቒድዎ እምበር እዚ ሰብ እዚ ምስአን እዩ ነይሩ እሱ ተሪፉ ምስአን እውን ነይረን ካልእ 5-6 እሰንካ መዓልቲ ኣኺሉ ተፀዊዐን እዚ ምፍላጥኩም እቲ ሕጂ ናብዚ ሰነዳት እዚ ዘእቲ ዘሎ ዕድለኛታት ኢና ንሕና ሽማግለ ኮንና ኣይኮንናን ዓሪቕናኩም ኣብዚ ፍልጠት ስለ ዘለና ክእለት ስለ ዘለና ወይ ክኢላታት ኮንና ኣይኮንናን ግን እቲ ንስኻትኩምን ዝገበርኩሞ ናይ ወለድና ባህልን ልምድን ዝፀንሐ ህዝብና ህዝቢ ኤርትራ ዕድለኛታት ኢና ግደፍ ካብ ሰብ ኣብ መኻኒኡ ክበልዕ ወዲቑ ዝፀንሐ ገንዘብ እዩ እዚአን ረኪበ ኢሉ ናብ ሕጊ ዘቕርብ ህዝቢ እዩ ዘለና ንሕና እዚ ህዝቢ እዚ ብምኽኒት ስለ ዘይበልዕ እስኻትኩም እውን ቀንዲ መሪሕ ናይዚ ህዝቢ ስለ ዝኾንኩም እዚ ከኣቱ ንወልዶም ዘለና ወለዶ ሰብ ሓላፊ እዩ ወለዶ ከዓ ተራፊ ስለ ዝኾነ ንወለዶ ክተርፍ ተባሂሉ ዝሰነድ እዚዩ ዝስነድን ዝረብን ዘሎ ካልእ ዋላ ሓንቲ ሎሚ ዝወሰኽነናሉን ዝነከናሉን የለን እዎ ከምቲ ኣቦና ስፋ ጋብር ዝበሎ ንዓንዓ ክብለካ ካሎ ሰብ ዋላ ህንካ ካይብለካ እንታ ብልዓ ከይብሉን ኢሉ እውን እንታይ እዮም ዝብሉኒ ዘለዉ ክጭነቕ ክእል ህንካዚ ኣነ ኣይበልዕን እየ ድቃስ ኣይከልኦን እየ ንመዋቲ እንድሕር ንስኻትም ማጎት ኣለኻ ኣይድቅስን ብጸሎት ተዘኪርካዮ ሓቢርካ ጸሎት ከዓ ንነፍሲ ዕረፍቲ ትህባ ብምባል ርኢኹምን ጠሚትኩምን መሪሕ ናይ እንዳባ ኾንኩም ኣብዚ ከባቢ እዚ ብዙሕ ኢና ንርኢ ዘለና ምናልባት ኣብዕና ዓንዶም ሓደ ግዜ 4 ሰባት መይቶም እዞም ኣብ ዘለና ሽማግለ ካብዚኦም ኢና ወፊርና ደቂሱ ኣብ ግራማተን ኣብዚ ሓፂር ግዜ ከምኡ ደቂሱ ኣብዛ ዓዲ እውን ኣብዕና ዓንዶም ቆልዓ ኣብ ዓዲ ሓርገፅ ከምኡ ደቂሱ ኣብ ኣፈልባ እውን ኣብ ዝሓለፈ ዓመት ትማል ዓመቱ ከምኡ ኣጋጢሙ ናይ ማኪና ሓደጋ ካብዚ እናተመላለስና ኢና ደቂስና ብዘይ ቃል ዓለም ስለዚ እንታይ እዩ እዚ ንስኹም ትገብርዎ ዘለኹም ቀሊል ነገር ኣይኮነን እሞ እዚ ከዓ ናብ ወለዶ ክትሓላለፍ ክስነድ ፅቡቕ ስለ ዝኾነ ደጊምና ንሕና ዓቕሚ ረኪብና ኣይኮንናን ዋላ ብቋንቋ ዝመልቆና ነይሩ ንኣኹም ዘሰንብር ክኸውን ይኽእል እዩ ፅቡቕ ዛረባ ኣሎ ክልካ እውን ዘረባ ይመልቆካ እዩ ግን ልቦና ዘለዎ ሰብ ነቲ ሕማቑን ናብ ፅቡቕ ገልቢጡ ርዩ ተረዲኡ ናብ ንቡር ዝመርሕ ክትረክብ ካለኻ ቀሊል ነገር ኣይኮነን ንሕና ኣነ ሕጂ ብስም ዞም ሽማግለን ኣሕዋትን እየ ንኣኹም ዘመስግን ክቡር ሓውና እውን ኣይደቀሰን ንያ ኸፊኣቶ ነይራ ካብ ንዝሞተ ንዘሎ ምስቶም ስድራ ቤት ተሻቒሉን ዕገርጊሩን እሞ ንስኻትኩም ነዘን ስድራ እዚአን ዕረፍቲ ነፍሲ ሂብኩመና ኣለኹም ክቡር ሓውና ከዓ ምሳና ኮይኑ የመስግን እዩ ዘሎ ያቀኒየልና ክብረት ይሃብኩም ከመይ ኣለኹም ምዕልቶ ባኸኳት ከመይ ኣለኹም ንሓንዲ ኣለኹም ንሕና ተዘረባ እኳ ተወዲ እዩ ዝኾነ ኮይኑ ዝተዘርበ ክንደግም እንተዘይኮይኑ እዚ ነገር እዚ ከዓ ናብ ሃገር ምሉእ ናብ ዓለም ምሉእ ክምህር ዝኽእል ትምህርቲ
بأخوم إنه تودي له سلازي كم زبلو زلو لك أونتنا راحت هايمانو زبلو زلو نسخهم محارتي زي محاري خم محاري زبلو أفتقال وينجل محيركم من لكم محراتي هابكم أنا زربا زبزحو بالليل نزمتها من قصة سماي نزلنا أخلماي يفتر لنا كبرتي هابلنا أبزي قربي يحلفكم لخبرتي هابكم زوم شما قل بلا علي 5 جنوز دلعني أبزخون إذا حلفاس يا سالسيتي زيارة بعيتم تقاتي ممني يمسكنوا مع بيه زوم محرنا تبلغا እግዚአብሔር محاركم እቱ محرنا ማለት ቀሊል አይኮነን ናይ እግዚአብሔር እምበር ናይ ሰብ አይኮነን አምላኽ محركم ከአብቱ محرنا ዝኣተኹም محረት ይሃብኩም ቀፂለ ንሽተይ ከብላ ዝኽእል ብትወለዶና ብምባኻኻት ኣደይ محሩን ኣደይ ቢጫቱን ደቂ ሓውበን ኣበይ ጓንጉልን ኣበይ ተኽለ ገርግስን እዮም ኣበይ ምራህቶም ኣብዚ ዓዲ ህልው እዮም اتولدنا تا محرون انقلاتيا نانا فريا تابجاتون هدعلتو خا محارن تا محاري من علتي اسرحكا دبري اب محارساتي اسرحكا دبري اب حلاي اسرحكا حد شعد اسرحكا دبري زبلو مثال له لا اشتو اخونكم تخونو تم عبيت حليفهم خون نبر ولداتنا بخلو تولدنا حدايو محرو خا محرو قال قويتهم كوينا نساتهم سبب بيت خلق ركسنا أبي قانقولن أبي مبرهتهم أبزي لو قلت أوز خلو جن تسقانا بخل التراخبيو تخلق ركس ود حوينا أي عند برهانيني ولدن سنة محوات ولدن سنة أبي ولد أنا تيخان حاسة ولدو ود حاسة ولدهم تسقاقن قال عخونهم فلتو يقولون إذا سقاقن دوزي يمثل بزخونه يقول كانوا حنا كنت محرون برو محرتي هابكم تمشي ما قل لها عن بركم أي ماسن حيدا هابكم نابلكم زفقتكم لي يمسكن كبري هاب اللي قاعد نقطر رأينا الرهبنا بزخونه أبوتات الحوات مرحتها هيمانتنا توم عبيتي لك أونتي زبلون تقصون غلي حديث كم تزخلنا قريب لنا جن نحنا أبزي كنا بلزق بنا سدرا بيت تقوداتي عقب رخيبكم سدرا بيت وداتون عقب رخيبهم بحفشا قن انتايزي ناي أملاخ نقر ناي تأزاز ناي فقاد أملاخي السو تخلي كقودي إلو أيوفرن ويقتل إلو أيوفرن نسمونكم عينت سلازين نحنا انتاينا هنبل اتقندي قيد مسلسة عمت قيد مسلسة عمت سفتصم فصاميتاتي هجي ግን ኣዚ መሃርን ሃናፅን ክኸውን ስለ ዝኽእል ሕብረተሰብ ሎሚ ተሰኒዱ እንተተመልአ ሓይሽ ዝበርኢቶ ስለ ዝመፀ ተኣኻኺብና ኩላህና ፅቡቕ መዓልቲ ውዒልና ኣለና ስለዚ ንሕና ከዓ ከም ባህሪ ህዝቢ ኤርትራ ይቕረ ይፍታሕ ባህልቲ ተባህልቲ ኢና ናይ ብሓቂ እዞም ኣቦታት ኣያታት ዝጠቕሱ ዝፀንሑ ይፍታሕ ዝበልዎ ናይ ብሓቂ ልዑል ምስጋና نقربلهم بحبشاتهم قوداتون تقودوا إدكم يتبلكم صدقن قرحنتون مهجي نبرن بزخنا نحنا عقاتيمون تزقات أما خناتات كا تردادينا تمايتنا يقدر يفتح مبالكم لعلم مسجانا عند أقربكم أبدي أزربا ودو كل جزء زي نايلهم تفتح مزل فتامي مجمل يكون أنا بحسب إرتراب استفلا زقات مناي جن عبي ملقتي عبي مهرة يزلومه بزخونه بقرئنا طبق سمعنا لنا اوكي هراي كمزيلكم تعقيبكم مع حدا مع دوغانكم كمزيلكم زرابكم يغرف تحت وهلكو إلكم كل نجار قديفنا لنا مباركم بتعمل صبغيو الزخاب بهلنا لمدنا سلا زخونه بتعمل صبغيو كاب وكيل من محداري ولا ورتركاي متداري ويو ما خلني يروق قال خبل سلازلني كم زي عينة ناي عرق مفصامو كابت دس زبليو ابت ابن زبانا كم حبن زغلصيو لو مفلي زغبرو ነገር ሰለስተ ስድራ ቤታት بحنسب بمعري محرت كغبرا خلوا فلي ነገር እዩ ኣብ ጋጣሚታት ንኸይድና
እዚ ግን ፍልይ ዝገብሮ ነገር ብሰለስተ ኣብ ሓደ ልቢ ሰሚርኩም ምሕረት ክገብሩ ምኽኣልኩም ምሕረት ይሃብኩም ነቲ ንዞባና ዓብዪ እውን ሃገር ዓብዪ ትምህርቲ ስለ ዝኾነ ከነመስግን ደሊ ሓራይ ኣነ ክብሎ ዝኽእል ካብቲ መጀመርታ ሓደጋ ዘጋጠመኒ መዓልቲ ብናይ ሰለስቲኦም ወገን ወላ ሎማ ዓንቲ ካብ ማእሰርቲ ክወፅእ ፈቃድያታት ኢና ዝብል መልእኽቲ መፂኒ እዩ ኣነ ግን ብናተይ ሕልናይ ክሳዕ ክገብር ክቅስን ስለ ዘለኹ ክፀንሕ ኣለኒ ብምባል ተዘይኮይኑ ካብታ ሓደጋ ዝጀመረ ዘጋጥመትኒ መዓልቲ ኩሉ ሰብ ካብ ማእሰርቲ ክወፅእ ኣፍቂድለ እዩ ብዝኾነ ኣነ ዝገበርኩብለይ ምሕረት ናይ ብሓቂ ክብረት ይሃበለይ ክብል እየ ዝደሊ ብፍሉይ ግን እዚ ባህሊ ናይ ዓዲ ቀይሕ ኣነ ክስነድ ኣለዎ ኢለ እየ ዝሓስቦ ብዘይቀር ዓለም እዚ ሓደጋ ጋጢም ዘሎ ቀሊል ኣይኮነን ዓዲ ቀይሕ ከዓ ናይ ብሓቂ ስድራ ቤታዊ ዓይነት ባህሊ እዩ ዘለዎ እዚ ናይ ዓዲ ቀይሕ ኣነ ልዕሊ ዝበለ ክዛረብ ዘይከኣልኩ ኣብ መርዓታት ዝርአ ሓልዮት ኣብ ሓዘን ዝርአ ሓልዮት ኣብ ከምዚ ሕድገት ዝግበር ዘሎ ኣነ ብሓፈሻ ገለ ኣካላት ተዋፅኦም እንተስነድ እሞ ንኻልእ ኣብ ውሽጢ ሃገርና ከማን ኣነ ነዚ ዓዲ ብፍሉይ ተኸታዕባበይ ኢለ ዘይኮንኩ ግን ክዕቀብ ዝግብኦ ባህሊ ኣሎ ዝዓዲ ቀይሕ ብዘይቀል ዓለም ስለዚ ኣነ ገለ ክኢላታት ሰባት ከማን እንተተሰነደ ዝሓሸ እዩ ዝብል ኣረኣይ ኣለኒ ዝባሓርኩም ንኸ ምሕረት ትሃብኩም ክብረት ይሃበለይ እዎ ሓቆም እዮም ዞም ኣቦታት ክብሎ ዝፀንሑ ንሕናሲ ኣብቲ ሕክምና ኣለና 100 ሓደጋ ከዓ የጋጥም ማለት እዩ ኣሽሓት ሓደጋታት እዩ ዘጋጥም ካብቲ ዘጋጠመ ግን ከምዚ ዓይነት ገልጠምጠም ዘይብሉ ንዕባ ቤት ፍርዲ ንዕባ ናብዚ ዘይብሉ ምውድኡ ብጣዕሚ ኢና ነመስግን ማለት እዩ ሓደጋ ቀጻሊ ከም ዝብልዎ ዝፀንሑ ማለት እዩ መዓልታዊ ሓደጋ ኣሎ ማለት እዩ መዓልታዊ ሓደጋ ስለ ዘሎ ሓደጋ ከም ዘሎ ፈሊጥኩም ከምዚ ምግባርኩም ከዓ ኣዝና ኢና ነመስግን ማለት እዩ ስለዚ እትዮም ዝመሓርኩም ምሕረት ይሃብኩም እዚኦም ስድራ ቤት ናይ ተኽለ ከዓ ከነመስግን ንደሊ ማለት እዩ ይቐኒልና ዝኩሉ ኮለል ክብል በዚ ሽመጃና በዚ ዓረት በዚ መጽሐ ክብሉ ሸንኮለል ክብሉ ሽማግለ ይሰምረሎም ከዓ ኣነ ነዞን ሽማግለ ዝመስግን ዘን ሽማግለ ከዓርፉ ካብ ንዕፍቶ ንበውኻት ካብ ንበውኻት ንዓዲ ቀይሕ እሞ ከዓ ገዛ እናዞሩ ነዚ ኩሉ ዘብፅሕዎ ንሳቶም እዮም ንእን መንግስቲ ሰማይ ንሳቶም መወቲ ንእን ጽድቂ ይግበረለን ምሕረት ከዓ ይወርዳልና ካብ ሓደጋ ከዓ ድሕነና መጀመርያ ሰብዚ ከም ትኽባል ጽንሐ ተኣሲሩ ዝወልደልና ነገር የለን ብምባል ቀልጢፉ ካብ ቀይዲ ክወፅእ ክፍታሕ ንፋስ ክህረም ምስ ኣሕዋቱ ኮይኑ ጽንዓት ይሃብኩም ክብል ኩሎም ብሓደ ቃል ኣፍቂዶም ቅድሞ እውን እንተኾነ እቲ ሓደጋ ዘጋጥመሉ መዓልቲ ብዛዕባ ተን ግዳያት ጥራሕ ኣይኮነን ሓሲቦም እቶም ኣብቲ ሽዑ ዝነበሩ ፍላይ ደቂ ንዕልቶ እዚ ሰብ እዚ ሓደጋ ኣብ ህይወቱ ከይፍፅም ቀልጢፍኩም ሓዝዎ ተሓልየት ኣነ ዝገልጽ ዘለኹ ናታተን ነገር ተራእዩ እዚ ሰብ እዚ ግን ኣብ ሓደጋ ከይወድቕ ቀልጢፍኩም ሓዝዎ ብምባል ዓሳዓስ ኢሉ ኣብ ሕማቅ ኩነታት ከይወድቕ ሓልየትኩም ሕውነትኩም ርኢናዮ ማለት እዩ ብድሕሩ ከዓ ከም ዝኽብሎ ፀናሕኩ ቀልጢፉ ካብ ቀይዲ ወፂኡ ንፋስ ክህረምን ምስ ስድርኡ ኮይኑ ጽንዓት ይሃብኩም ክብል ከዓ ኩልኹም ከዓ ብሓደ ቃል ኣፍቂድኩም እዚ ዓብዪ መርኣያ ንኣይታ ትገርመኒ ነገር ንሳያ ኩልኹም ሓደ ምዃንኩም ኩለን ኣሕዋት ኩለን ስድራ ቤትን ግን ኣብ ገገዝአን ኣብ ዓደ ናብ ዝኸድናሉ እዋን ከምዚ ኣጋጢሙና ማለት እዩ ድሕር ክብል ከዓ ወላ ነቲ ዘይጠቅም መእተዊ ገዛ ከመዓልኩም መበሊ ንቡር ኮይኑ ሒዝናዮ ዝመፃና እውን ክተኣቢና እውን ፈቲንኩም ኖ እዚ ቡን እዩ ደበስ እዩ ካሕሳ ኣይኮነን ብምባል ከዓ ተረዳዲእና ከም ትቕበሉና ጌርና ማለት እምበር ወላ ሽዑት ሒዝኩም እውን ባሃይበለኩም ሒዝናዮ ዝመፃና ንኽትቅበልዎስ ፈቓደኛታት ኣይነበርኩምን
يتكا يلقمون اتعرقي كم تخبها الصنحه قدم يتودي شعي يتودي غزي وسدن تساخر حلف مسبله دحرو تودي اذا حجي زغبر زله كن كم تخبها الصنحه ممهاري نغربا بتنا ممهاري نخمو ذا مسألة ነገር ዘጋጠመ መምሃሪ ንዝመጽ ወለዶ ተባሂሊ እዚ መደም እንደምታዝግበር ዘለምበር እቲ ዕርቂ ቀደም ይተወዲኡ ከም ትኽትብሉ ጽናሕኩም እዚ መኸተምታ መምሃሪ ክኸውን በአኼባ ንዕፀው ኢልና ኢና ንገብሮ ዘለና እምበር ትምሕረት ቀደም ይኹም ምሕርኩምና ምሕረት ይሃብኩም ብዝኾነ ይኹን ነገር نأتاتن منقسط سماء يهبن نأخذكم كأ كمتي سمرتكمن كمتي حدق آل مخامكمن سمرتن حدنتن هيبو بركتي قدفا صناعات يهبكم حدنتنا خاء حونتنا خاء أي ما سنو اكزاب يهبلنا يغني لنا حسيرس حدش نجرز ولا يبلين قنتا تحقسك كانت كلنا أب حدا محبراوي أقول قلت أب حدا محبراوي هوت ينزلنا كلها هنا مالتي تحدا تنزل زخيدلن تحنت تنزل خاء خيدلن كلها نازم أبزي أزل الناس أتومي حدا جاو داغن حدا جاز وردنا كلها هنا حواتنا مالتي سونو بعلو حدا جاو ريدو نحنا كلها هنا حدا جاو ريدنا مالتي كن أنت أتانا يلومي معلتي تتحقق كانت نايب بوتاتنا نايب بحقوتاتنا مقارنة ترى بحالي وعلي يبزي نتمرت خون كم زخون كبحالو علي لك نسيت على مامر قدامي سنك قدام عارفين تسوون قدام قديفو تعرقون ودينا تفرارينا دكشنا نيرنا كلنا مالتي قلنا انتايو اتي زيك اسنسب نخقسن نمبال مالتي تي ساي زيادة حجتي خمس قلنا زغل انتايو تم شماغلتات كابي قدم كساب حجي ايدق اسكون مالتي ولا زم ورقه زي النار اخاين نغون مشيت كترين كلخاون كم زي فصنكو كم زي فصنكون حرهرون تبلكم يرى ان زي اون تفصيما مالتي الذي زيادة خمس قلنا زغل انتايا نتوم شماغله كابتا علت موت كساب زعلت زيا زي مدق أسكن حجيجن عارفكم سلازلهم تعرفتي أملاخ عرفت جورلكم مالتي الذي تنزم تخاني من قصة سماي يوارس مالتي قال زبلون قريب الليل بحافي شاقن كشردا ودن اشتي حوبي مالتي الذي دول كان ختزارون جزيس لزو وسدين برابتو وانتيون دول ناون كنزارون اين خلنا مالتي ولا خمس زي خد قلصو صنع خاون حسكم مسيهم دخيمكم خم شردا ونشعو تاشع معالتون زن مسين زلوا ابزيا قرب نغرس يبصحات وبايلو مستخلون بزح تزاريبو انا دازي زي اكو كوزي خالصم دال اكيبو بتسبب اكيبومو اكم زي عينتاتون يرو مالتي ومنتا كنحجزكم اب 10 يكون اب 4 يكون اب تذكار يكون زاداس طري حجزنا داس تخلكم داس مفراس قدم يتوديو مالتي الذي تا خدم دما نحنا باهلنا لمدنا هايمانتنا زدقفو ينافصيمنا بزيا املاك يقصلنا ربزو علينا نزارب نبر كال ندغمو يقلنا يجي غنينا نسخنكم زيلكم نمصاخم يغنيلنا نحنا محرنا هنا بتاعنا محرنا هنا غنيلنا خبرتي حراي كبرات بيتسب كبرات ولدي اديتات ابوتات حوات كبرات سرحتنيا منغستي بوليس بايتو ممحدار نؤزبا حزبا وركوات نؤزبا نزو قدايزي نمسمعن نمصداقن لكم ابزي ممصاكم بتعمي نمسكن يغنيلنا خبرتي هابلنا ازي خبها الكلو لكع كمت تقزو عليه مو ابي ايوبن ابي تعمن تزنبركوا صبو نيرو تم ابيت ولدنا ابتي مبوخات مسكنا زتزاربو زربا نهاجر ملؤن نهزب ملؤن زمهر زربا ام تزاريبهم حجز ابزي اسوم تزلو انا غندي لبي متحقوسه نيرو اغاطام ግን فقد املاخي اتمحرت كا ناي ባህልና ናይ ህዝብና
ናይ ዓድና ክኸውን እሞ ሙሉእ ምሕረት ክግበር ኣስተምህሮ ንዓገር ጥራይ ዘይኮነስ ዋላ ንዓለም ክኸይድ ትገብሮ ዘለኹም ምሕረት ብጣዕሚ ኢና ነመስግን ዋላ ንሕና ከም ሽማግለታት ንድከም ንጌ ንስራሕ እቲ ጉዳይና ኣብ ጽቡቕ ኣብ ሰናይ ኣብ ፍቕሪ እንተተወዲዩ ንሕና ናይ 10 ደቂቕ ድኻም ኮይና ኣይፅዋዓይና እዚ ዝገበርኩምልና ምሕረት ዝተቐበልኩምና ጽቡቕ ኣቀባብላ እዚ ዝገበርኩምልና ጽቡቕ ተግባር ኩሉ ክሕገዝ ዝግብኦ ኣየድልየናን እኹል ኢና ህና ምሕረት ጌርና ኢልኩም ዝመሓርኩሞ ብጣዕሚ ናይ ዓለም ኣስተምህሮ እዩ ከምቶ አንቶ በቀሽ ዝበልዎ ሰብ መገመት ዝበሃል የብሉን ኣይንግምትን ናህና ዓቕሚ ይኮነን ናህና ሓይሊ ይኮነን ናህና ሓይሊ ይኮነን ስለዚ ግን እቲ ዝገበርኩሞ ምሕረት ብኣምላኽ ምሕረት ይፍጠረልኩም ንህዝብና ከዓ ኩሉ ምሕረት ይፍጠረሉ ጽቡቕ ቃል ውዒሉ ነዚ ክንገብር ኢና ከዓ ንሕና ዝኩሉ ተዳኺብና ትደለናዮ ተግባር ተገይሩልና ኣሎ የغنየልና ክብረት ይሃበልና ቦታት هاجري حتاتني تتليو عين عقل يخلو نبليو لعل تنزل مع بلا وتنشف لي سعد خبادري كي خدمة رجل دمر صايبك حلف ديو عقل لك خلو الريح حتاتني تتليو عين عقل يخلو لعل تنزل مع بلا وتنجف لي سعد خبادري كي خدمة رجل دمر صايبك حلف ديو عقل لك خلو زستمعكي وفق دميقو كرم لبسكي نازي عندي يوم قالي أملكي نازي عندي يوم إرهي أنا تغلم كأسوالكم نقول لنا خبزي خاب عد غيح نعلتهم مسكنا أو قبيرنا ودينا خم بقص كلنا أقطع أنا حد سب قبل الأخير مسؤول خاب تامكنا وريده تامكنا دحرت بدحري أبزنا بدأت صار في صديفة زي سبت وقدينا أنا مالتي أنا إذا حدا جاز خقات مني اللي حاسوكن فهذا أملاك كين قات مني بزخنا قد مستزول حبتان بحلني هاجرنا ناي بحق كلهم يفتح خمس بالو ناي بحق 5 كن كعدل اللي بز مالتي هو مجمرت مالتي هو السبب كفيديو طعمي بحما قناتاتي نيره زوم سدراجن أقات كلهم بحد كذا إذا تأثيره مثلا أساكون كبرتها كون كوت على زبل كم مجمرتها التحز تعمل عي تصبغ إنيرو سلزي نعي كابتنا مجمرتها كذا محرمني أمود أتقاني بمولو عرق توديو محرنا لنا مسؤولنا خالي ناي بحق تزنبرني أنا تفوقيسني برزي حنقول كاب قليل زي حسسونا يكونن كبيدي بس هنا جن تزنبر كاسعطس يقلل مالتي سلازي أنا بتعمي إذا مسجونم ملء محرتي يوم جيرام لي بتعمي إذا مسجونم بقى هاي مسلك أنا بفلي زري مخنياتو حدا ما جمرته زي كم بحالي ندات أتاتو زخيزو اللي حج قارن بلعب إرتراسي سمعي خلاقي حدا نوري أتصيف عينت زي حسبوا الزولة جزائي نزل أصوله دخا حدا عابي تمرتي زي ترديخني حجي بتعمي زي سيك قليلنا قرا يكونن بفلاك أنا بفلاي كلو زلالي أبزي عد غيحسي أنا بفلي خجلت عيلة زي كونكو لزخونة عدي عيلة زي كونكو جن قال له خعك أبز جبوا بدرجة هاجر خعك أبز جبوا أسي حبتها من بحر اللي بقى جواز خنا بحر لنا نحنا داسي تتغير إخوان دامنا يتبلاني قداس تردي خنا نايز خنا تكون داس سجل واز غير سبيل لنا بعد غير ناي مرعى تكون حزن خن إذا حجي أبز خنا بوتا زركب بحالي كلن إذا خعك أبز الله يناي بحكي سلازي
عد قيح كا بروخ عدي بروخ حزبي جوا حزبي بس قبل اللي بحرت كأننا يبحكي رفتات تسمعنا الله